ዒድ ኣልፈጥር ኣልሙባረክ ሎሚ 17 ሓምለ ኣብ መላእ ሃገር ብኽብ ዝበለ ማዕረግ ተባዒሉ። ኣብ ከተማ ኣስመራ ምእመናን ብንግህኡ ኣላሁ ኣክበር እናበሉ ከካብ መሳጊድን ጀዋሚዕን ናብ ባሕቲ መስከረም እዮም ንሓበራዊ ሰላት ዒድ ተኣኻኺቦም። ኣብቲ ላዕለዎት ሰበ ስልጣን መንግስትን ግንባርን ዲፕሎማሰኛታት፣ መራሕቲ ሃይማኖትን ብኣሽሓት ዝቑጸሩ ምእመናን ዝተረኸብሉ ስነ ስርዓት፣ ምእመናን ብሙፍቲ ኤርትራ ሸኽ ኣልኣሚን ዑስማን ኣልኣሚን እናተመርሑ ሰላት ዒድ ኣብጺሖም። ሸኽ ኣልኣሚን ዑስማን ኣብ ዘስምዖ ኹጥባ፣ ንታሪኻዊ ኣመጻጽኣ ናይቲ በዓል ብዝርዝር ድሕሪ ምግላጽ፣ ንምእመናን እንቋዕ ናብዚ ክቡር በዓል ኣብጽሓኩም ድሕሪ ምባል፣ ወርሒ ረመዳን ወርሒ ምሕረትን ሓልዮትን፣ ወርሒ ፍቕርን ስኒትን ምዃና ብምጥቃስ፣ ንነብስና በዚ ክብርታት እዚ ኣብ መንገዲ ቅንዕና ክንመርሓ ኣዘኻኺሮም። ኣስዒቦም ሸኽ ኣልኣሚን ኣብዚ ክቡር ዕለተ ዒድ ካብታ ዘላትና ዘካት ከነውጽእ፣ ንዝተጸገሙ ክንሕግዝ፣ ንዝሓመሙ ከነጸናንዕ፣ ንዝተባእሱ ክንዓርቕ፣ ንዝበደሉና ክንሓድገሎም፣ ንዝበደልናዮም ይቕረ ክንሓቶም፣ ከምኡውን ብፍቕርን ስኒትን ክንመላለስ ብምልባው ንሃገርና ሰላምን ምዕባለን ተመንዮም። እዚ ከምዚ ኢሉ እንከሎ፣ ብምትሕብባር ሚኒስትሪ ዜናን ምምሕዳር ንኡስ ዞባ ተሰነይን ኣብ ከተማ ተሰነይ ብዝተፈላለየ ባህላዊ መሰናድኦታት ዝደመቐ ህዝባዊ በዓል ተኻይዱ። ኣብቲ ብርክት ዝበሉ ሰበ ስልጣን መንግስቲ፣ ኣዘዝቲ ሰራዊትን ዕዱማት ኣጋይሽን ህዝብን ዝተረኽብሉ ብምኽንያት ዒድ ኣልፈጥር ዝተኻየደ ስነ ስርዓት፣ ኣመሓዳሪ ንኡስ ዞባ ተሰነይ ኣቶ ተስፋኣለም ባህታ ኣብ ዘስምዖ መደረ፣ ኣብ ውሽጥን ወጻእን ንዝርከብ መላእ ህዝቢ ኤርትራ ብሓፈሻ፣ ንኣመንቲ ምስልምና ድማ ብፍላይ ርሑስ ዒድ ድሕሪ ምምናይ፣ ሃይማኖታዊ በዓላትና ብዘይካቲ ዘመሓላልፎ መንፈሳዊ መልእኽቲ፣ ሓድነት፣ ፍቕሪ፣ ምክብባርን ሓልዮትን ዝኹስኩስ ፍሉይ ጸጋ ምዃኑ ጠቒሱ፣ ንስኒትናን ውህደትናን ዘንጸባርቑ ሓባራዊ ጽምብላትና ባህሊ ኮይኖም ምቕጻሎም ዘሐብን እዩ ክብል ገሊጹ። ኣብቲ ንኡስ ዞባ ንዝሰላሰል ዘሎ ልምዓታዊ መደባት ብዝምልከት ድማ ኣቶ ተስፋኣለም፣ መንግስቲ ንጥፈታት ኣግሮ ኢንዱስትሪ ንምድንፋዕ ገዚፍ ወፍሪ ይገብር ከም ዘሎ ብምብራህ፣ ተዋዲዱ ዘሎ ናይ 24 ሰዓታት ኣገልግሎት ኤሌክትሪሲቲ ነዚ ዝዓለመ ኮይኑ፣ ንማሕበራውን ቁጠባውን ንጥፈታት ናህሪ ዝውስኽ ከም ዝኾነ ኣብሪሁ። እቲ ህዝባዊ በዓል፣ ጉጅለ ባህሊ ያታ፣ ጉጅለ ባህሊ ሃመተአን ንኡስ ዞባ ተሰነይ፣ ከምኡውን ካብ ኣስመራ ዝኸደት ጉጅለ ሪም ብዘቕረብኦ መሰናድኦታት ደሚቑ ምንባሩ ወኪል ኤሪና ኣብ ንኡስ ዞባ ተሰነይ ሓቢሩ። ኣብ ተመሳሳሊ ፍጻመ፣ ኣብ ማእከል ምእራምን ተሃድሶን ሰምበል ዘለዉ ናይ ሕጊ ተኣረምቲ ዒድ ኣልፈጥር ብድምቀት ኣብዒሎም። ኣብቲ ኣዛዚ ማእከል ምእራምን ተሃድሶን ኤርትራ ብሪጋደር ጀነራል ግርማይ መሓሪ ዝተረኽቦ ስነ ስርዓት፣ ኣዛዚ ማእከል ምእራምን ተሃድሶን ሰምበል ሜጀር መሓሪ ዓንደብርሃን ኣብ ዘስምዖ ቃል፣ ኣብቲ ማእከል ዝርከቡ ናይ ሕጊ ተኣረምቲ ካብ ዝፈጸምዎ በደል ተኣሪሞም ዝተፈላለየ ሞያታት ከጥርዩን ኣካዳሚያዊ ደረጃኦም ክብ ከብሉን ዕቱብ ጻዕርታት ከም ዝካየድ ብምሕባር፣ ነቲ ካብ ክብርታት ሕብረተሰብና ዝኾነ ሃይማኖታዊ በዓላት ድማ ብዘይ ኣፈላላይ ብሓባር ከም ዘብዕልዎ ኣብሪሆም። ኣብቲ ማእከል ሓላፊ ምምሕዳር ተለንተ ተስፋሂወት ገብራይ ብግዲኡ፣ ናይ ሕጊ ተኣረምቲ ብዘይካቲ ብቐጻሊ ዝወሃቦም ሞያውን ኣካዳሚያውን ትምህርቲ፣ ብሓባር ዝረኽብዎ ሃይማኖታውን በዓላት እውን ሓድነቶምን ስኒቶምን ድርዒ ከም ዝፈጠረሎም ኣረዲኡ። ሓበራዊ ምዝንጋዕ ዓቢ ትምህርቲ ዘቕስሞ ኣጋጣሚ ምዃኑ ዝጠቐሱ ናይ ሕጊ ተኣረምቲ ኣብ ዝሃብዎ ርእይቶ፣ ኣብቲ ማእከል ንዝጸንሕሉ እዋናት ኣብ ምእራም በደላቶምን ምምዕባል ፍልጠቶምን ንኽጥቀምሉ ዝተፈጥረሎም ባይታ ኣመስጊኖም። እቲ ስነ ስርዓት ገዳይም ስነ ጥበባውያን በረኸት መንግስተኣብን ሳሚ ብርሃነን፣ ከምኡ እውን መንእሰይ ተመስገን ያሬድን ካልኦትን ብዘቕረብዎ መሰናድኦታት ማዕሪጉ ነይሩ። ናብ ካልእ ዜና ምስ ንሰግር፣ ናይ 12 ክፍሊ ትምህርቶም ንምቕጻልን ኣብ መበል 29 ዙርያ ሃገራዊ ግቡኦም ንምፍጻምን ንሳዋ ዝወረዱ ተምሃሮ 11 ክፍሊ ዝተዋደደሎም ጸጋታት ትምህርቲ ብግቡእ ክጥቀምሉ ኣብ ሓጋዝ ኣብ ዝተገብረ ናይ ምፍናው እንግዶት መዘኻኸሪ ቀሪቦም። ኣብቲ ሓለፍቲ ጨናፍር ሚኒስትርታት፣ ሃገራውያን ማሕበራትን ካልኦት ኣካላትን ዝተሳተፍዎ እንግዶት፣ ኣመሓዳሪ ከተማ ሓጋዝ ኣቶ ተኽለሃይማኖት ሙሳኤል ኣብ ዘስምዖ ቃል፣ እቶም ተምሃሮ ኣቐዲሞም ንዝቐሰምዎ ትምህርቲ ብምድራዕ ኣብነታውያን ኮይኖም ክወጹ ብምዝኽኻር፣ ምምሕዳር ከተማ ሓጋዝ ኣብ ሃገራዊ መልቀቒ ፈተና ካብ 3 ነጥቢ ንላዕሊ ንዘምጽኡ ተምሃሮ መተባብዒ ክገብረሎም ምዃኑ ቃል ኣትዮም። ሓላፊ ሚኒስትሪ ትምህርቲ ኣብ ንኡስ ዞባ ሓጋዝ መምህር ሳልሕ ኢብራሂም ብወገኑ፣ ኣብቲ ንኡስ ዞባ ንዝካየድ ንጥፈታት ትምህርቲ ድሕሪ ምብራህ፣ መጻኢ ህይወት ብትምህርቲ ጥራይ ስለ ዝረጋገጽ፣ ተማሃሮ ኣብ ትምህርቶም ክነፍዑ፣ ወለዲ ድማ ንደቆም ከተባብዑን ክከታተልዎምን ኣተሓሳሲቦም። ኣዛዚ መደበር ፖሊስ ንኡስ ዞባ ሓጋዝ ካፕቴን ገብረህይወት ወልደየሱስ ድማ፣ ተማሃሮ ንዝወሃቦም ኣስተምህሮታትን ጎስጓሳትን ምስቲ ዝቐስምዎ ትምህርቲ ኣወሃሂዶም ዕዉታት ኮይኖም ህይወቶም ብዝግባእ ክመርሑ ምዒዶም። ተምሃሮ ኣብ ዝሃብዎ ርእይቶ፣ ነቲ ብሓፈሻ ህዝብን መንግስትን ብፍላይ ድማ ምምሕዳር ዝገብረሎም ምትብባዕ ብምምስጋን፣ ካብኣቶም ዝሕተት ከማልኡን ንዝበለጸ ውጽኢት ጻዕርታቶም ከሐይሉን ምዃኖም ኣረጋጊጾም። ኣብ ንኡስ ዞባ ጎልጅ ኣብ ዝተፈላለዩ ከባቢታት ዝተዋደዱ መሰረታውያን ትካላት ማሕበራዊ ኣገልግሎት ቀጻልነቶምን ምዕባለኦምን ብምውሓስ ተጠቃምነት ህዝቢ ንምዕባይ ዝዓለመ ዓውደ ዘተ ተኻይዱ። ኣብቲ ንኡስ ዞባ ናይ ዝርከባ ትካላት መንግስትን ማሕበራትን ሓለፍትን ወከልትን ኣብ ዝተሳተፍዎ ዓውደ ዘተ፣ ኣመሓዳሪ ንኡስ ዞባ ጎልጅ ኣቶ ዓብዱ መሓመድ ታልከ ኣብ ዘስምዖ ቃል፣ ምውዳድ ትካላት ማሕበራዊ ኣገልግሎት ንበይኑ ኣኻሊ ስለ ዘይኮነ፣ ህዝቢ ኣብ ከባቢኡ ዝርከባ ትካላት ብግቡእ ይከናኸነንን ይጥቀመለንን ከም ዘሎ ምርግጋጽ ወሳኒ ምዃኑ ብምምልካት፣ ህዝቢ ንዘለዎ ትካላት ማሕበራዊ ኣገልግሎት ብግቡእ እናተጠቀመ ኣብ ኩሎም ዝካየዱ ልምዓታዊ መደባት ተሳታፍነቱ ከሐይል ኣዘኻኺሮም። ሳላ ብትካላት ጥዕና ዝካየድ ዘሎ ውሁድ ጻዕሪ፣ መጠን ሞት ኣዴታትን ህጻናትን ከም ዝነከየ፣ ንዝያዳ ውጽኢት ድማ ኣብ ማእከል ጥዕና ሓውሲ ከተማ ጎልጅ መጸበዪ ሓራሳት ይህነጽ ከም ዘሎ ብምሕባር፣ ህዝቢ ኣብ ኩሉ መዳይ ዝካየድ ዘሎ ጻዕሪ ንረብሕኡን ረብሓ ወለዶታትን ምዃኑ ተገንዚቡ ንምዕዋቱ ብትግሃት ክሰርሕ ኣተሓሳሲቦም። ጎኒ ጎኒ እቲ ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎት ንምዕባይ ዝካየድ ጻዕሪ፣ እናበኣሰ ዝኸይድ ዘሎ ብርሰት ኣግራብ ንምግታእን ስፖርታዊ ንጥፈታት ንምሕያልን ብዕቱብ ክስራሕ ብምልባው፣ ምስ ምጅማር ክራማት ሓረስቶት ብዘለዎም ናውቲ ግርህኦም ክሓርሱ ጸዊዑ። ብ4 ሓምለ ዝጀመረ መበል 102 ቱር ዲ ፍራንስ ሎሚ መበል 13 መድረኹ ኣሰላሲሉ ኣሎ። ነዚ 198.5 ኪሎ ሜትር ዝሸፈነ ሓያል ውድድር ዝተኸታተለ ኣማኑኤል ኣልኣዛር ጸብጻብ ኣለዎ። ተቐዳዳማይ ክለብ BMC ቫን ኣርማት ተዓዋቲ መበል 13 መድረኽ ቱር ደ ፍራንስ ብምዃን ኣብ ፖድዩም ደይቡ። 198.5 ኪሎ ሜትር ዝሸፈነ መበል 13 መድረኽ ፈኲስ ዓቐብ ብምውጻእ ኣብ ቁልቁል ዝተወደአ ኮይኑ፣ ቀጠልያ ማልያ ለቢሱ ዘሎ ስሎቫኪያዊ ፒተር ሳጋን ድሕሪ 2013 ንፈለማ ግዜኡ ክዕወት ዝተገብረሉ ትጽቢት ካልኣይ ደረጃ ብምሓዝ ደጊሙ ካብ ዓወት መድረኽ ተዓንቂጹ። ኣብ መወዳእታ 10 ኪሎ ሜተር ኣብ ቅድሚት ብምውጻእ ንፍጥነት ዓባይ ጉጅለ ኣብ ምዝያድ ንገለ ኪሎ ሜተር ዝመርሐ ኤርትራዊ ተቐዳዳማይ ዳንኤል ተኽለሃይማኖት 2 ደቂቕን 52 ካልኢትን ድሒሩ መበል 81 ተርታ ክሕዝ እንከሎ፣ ወዲ ጋንትኡ መርሃዊ ቅዱስ ድማ 10 ደቓይቕ ድሒሩ መበል 123 ተርታ ብምሓዝ ውድድሮም ፈጺሞም። ክሳብ ሕጂ ተኻይዱ ንዘሎ 13 መድረኻት ስጳኛዊት ክለብ ሞቪስታር ብጋንታ ቀዳመይቲ ኮይና ነዚ ውድድር ክትመርሖ እንከላ፣ ዕድመ ተገይሩላ ናብዚ ውድድር ዝኣተወትን ኣብ ካልኣይ ዲቪዝዮን ቅድድም ብሽክለታ እትጻወትን ደቡብ ኣፍሪቃዊት ክለብ MTN ኩቤካ ድማ ንዓበይቲ ጋንታት ቀዳማይ ደረጃ ማለት ፕሮ ቲም በሊጻ ሻብዓይ ተርታ ሒዛ ትጓዓዝ ኣላ። በዚ ድማ ተጻወትታ ኣብ ነፍሲ ወከፍ መድረኻት ዘመዝግብዎ ዘለዉ ውጽኢት ነዛ ጋንታ ናብ ምሉእ ደረጃ ፕሮፌሽናል ክትሰጋገር ዝሕግዛ ምዃኑ እዩ ዝግለጽ። ብሪጣንያዊ ክሪስ ፍሩም ብ51 ሰዓትን 34 ደቂቕን 21 ካልኢትን ብጫ ማልያ ለቢሱ ነዚ ውድድር ክቕልሶ እንከሎ፣ ኣሜሪካዊ TJ ቫን ጋርደን፣ ኮሎምቢያዊ ናይሮ ኪንታናን ድማ 2 ደቂቕን 51 ካልኢትን ከምኡውን 3 ደቂቕን 9 ካልኢትን ተፈንቲቶም ብተኸታታሊ ይስዕብዎ ኣለዉ። ፍሩም ንማልያ ኣንበሳ ዓቐብ ካብ ኤርትራዊ ዳንኤል ተኽለሃይማኖት ካብ ዝርከባ ክሳብ ሕጂ ከየረከበ ለቢስዋ ይጓዓዝ ኣሎ። ኮሎምቢያዊ ናይሮ ኪንታና ንማልያ ትሕቲ ዕድመ ማለት ጻዕዳ ማልያ ብሰፊሕ ፍልልይ ክለብሳ እንከሎ፣ ስሎቫኪያዊ ፒተር ሳጋን ድማ ንቀጠልያ ማልያ ቮላቺስታታት ብ285 ነጥቢ ወኒንዋ ይጓዓዝ ኣሎ። መበል 14 መድረኽ ቱር ደ ፍራንስ ቀዳም 18 ሓምለ ካብ ከተማ ሮደን ናብ ሞንደ ብ178.5 ኪሎ ሜትር ተጓዒዙ ኣብ ሓጺርን ተሪርን ዓቐብ ክዛዘም እዩ።